نبات ميديا نبات ميديا نبات ميديا نبات ميديا نبات ميديا سلام تخاتلتي نبات ميديا كما يكنيهم كما يالهم أب زلهم سلام تعنا نعقم يكون نبلنا نلومون كم تلمود استفل عليه حصر زبادة مدبات كلوا ناي شير لايك سبسكرايب نقبرنا نزي يوتيوب channel لاب معباي كل ذكاء لنا كنقبر دقيمنا دقاقيمنا نتوع بغتا نابتلومي أدريني أزلنا مدب مسلنا بلدما نسعبي مسل هذا أقات أمخوين الجن نجهو رفات جمي اللوموني نقال عن حنا مالتي الجمرة خلت نفرتي مزا هذا سكوز نفرتي دكا نفرتون صعود بين زجبران يرن نفرت خلت مسين دبدبان خداموني بتحدان كل تقاني الدجما أتن كل تنفرت مسمسا عبيت بومباتات الدربيا كل تبومبا أب سماي تتقلو دحر مصنح تقادلا كنت موت دحر مصنح جريان كل تأبالاتون وارديان أتون كل تأبالات ني صلاة قصم كهاد مخلو جريان دحر قص سلزبلة أتعرف مصحوي بومبا نابال بوملتا أم نفسي أتقع أنا حكيم نايت أحد سلز نبوركو بومبا مسعلبت نافتا غانتا يزوي هذا فليتر إثقات إمبيري هذا ملء سب حال ندابله هذا مش نم إتميتر يهون نداوي أنا يقول يخركبه نسوا جيو صارفن كالن سلزن نبرم جيو خاون تركوا نبرم الناس أدفن نداوي يخيدمو جريه ملء أكلاتو حاون نديدو رؤسو كل نديدو كتان جريه بمسارته خطر سبيل كون كتمليو زي تخل حاول تقعد 50 تجبيتو يصنحن سرعات جزاتي إثيوبيا أب لعل حزب إرترا زي فتنون زي جبرون نجر بفتصم يلن كل نجر جيرهم كل نجر فتينهم مخاني أبيهم مترش لوجن كاب حفرة تقول بيوم روحهم تقليلهم تسعيرهم نعدم كيدم أتزحزن جن أزم نحزب إرترا بنا بالات النجبرو زدبدبو زنبرو بايلتات أبي اللو بعلمانيا كل جزء زانتا حزن تقله ويدما حبريتا هنجر كله أزم نزي أكيد تكبر زفت أمو بايلوتات ناي إثيوبيا بهوت على الوديم ولا ميتاميم زخنا يكون سب أفلتو زلوون أي مثلاً حدا حصل زبالة عبنت كم تعرفومه أزم عبز ساعات زي نزي تكبرات زفت أمو زنبورو بايلوتات أزم زصعبيم حدا كابتن دانيال بكالة ريور لهم زين رياض لنا بتجام زلوا كمون لتنال كونانير بروك دادي زباليب زياتهم يوم نحزب إرترا بنا بالات النجبرو بنفرتي زدبدبو زنبرو أزم سبات زياتهم أبيلو لك كم زن ريام زلنا تعيمهم تصبغنا برا زنورو زلو سباتهم كندي حزب إرترا أزغتيمهم كندي حزب إرترا قتيلو من أصنيتو من قا بهم زن ريام زلنا ملكع كنبرو كتريام كلها كابزي زمرر كابزي زخف زحر نجار يلن أزم سبات زياتهم أبيلو أب حوارات منقصات أمريكا أب كبابي واشنطن يوم زنابور زلوا قال كابتم كندي بفلايد ما بهولي زدب زنبرة بنابالات زكاة زنبرة بايلوت نتد أرينا رما زي بيمان دلو لتنال كونرير بروخ دادي سلام تاينا أمسينا يوم نتد أيلنا أزم سبات زياتهم بفلاي إيرتراويان تروحبوهم تقولوا تخانو تفلتوهم تقولوا تخانو تاريخهم كن أي تفلتوهم تخانو زيهم كن نحزب إرترا زوجناتو نحزب إرترا بنا بالات جيرم زكاة علون زند الدنيا حزب أخفلتهم سلزل لوينا نباهم أمسينا يوم زلنا زيهم أتم جبرت أكي نحزب إرترا بنا بالات زكاة علون زنبرو بايلوتات ناي سعدر ويدما ناي إثيوبيا زنبوريا كم زي أبى سلي ويدما أبى صحف نريد لنا ناي ليبيا منجسي نزيجاتات ناي السودان إرترا كومون إثيوبيا كومون سوماليا نبت هاجر نقياتو الجدا غير له إذا تغير زل الجدا بمريت ببحري كمون بأير نبت هاجر نقياتو صنع زبنا الجدا أو تير له إذا كل سب كفلتو كتقل له إذا كل سب كم حبريت قوة كتقل له أب ساعات زي نب ليبيا مقات نهيوتك أب حدقة متامخانو كنردا كنقل علنا ليبيا أب ساعات زي أزيو زغب حقتات أزيو ترير زغنا سبكم تتاتيو زوسا زلو أزي عصب ناي سرعة بلتسقنا جيتاتشو ردا لو معلتي بزعبا ناي إيرترا أب منقصاوي تلفزيون ناستات فرق ساعات زغون مدر كسمع وعيلو
حفشاوي انتاي نيرو اتتحزت قا بحصر زباله كمرينا كابتي جلس تزارب وزرباتات من سنوسد ما نسعب يمثل እንደ ደህንነት ስጋት ኤርትራ ልታመጣ የምትችለውን ነገር በሚመለከት የራሴ ምልከታ ለማቅረብ ሞክራለሁ። እኔም እንደመነሻ አንድ የመጀመሪያው መሰረታዊ ነጥብ በቅርብ ጊዜ ታሪካችን ውስጥ ባለፈው 100 ዓመት በምንለው ታሪካችን ውስጥ የኢትዮጵያ መንግስታት መምጣትም ሆነ መሄድ መውደቅም ሆነ መነሳት ቀጥታ ከኤርትራ ጥያቄ አመላለሳችን ጋር ተያያዥነት አለው። ታሪክና ኢትዮጵያ ኣብ ዝሓለፈ 100 ዓመታት እንተዳ ርኢና ምስ ናይ ኤርትራ ጉዳይ ዝተተሓሓዘ እዩ። ንስኻ ዝኾነ ይኹን ኣብ ኢትዮጵያ ዝመስል ስርዓት ወይ ድማ መንግስቲ ምስ ኤርትራ ዝተተሓሓዘ ጉዳይ እዩ ዘለዎ። ምምፃእ ናይ ሓደ መንግስቲ ይኹን ምውዳቕ ናይ ሓደ መንግስቲ ኩሉ ግዜ ምስ ናይ ኤርትራ ጉዳይ ተተሓሒዙ ዝኸይድ እዩ። አፄ ኃይለ ሥላሴ መንግስት ኤርትራን ጥያቄ ለመፍታት የሄዱበት መንገድ ለውድቀታቸውም የራሱ አስተዋጽኦ አድርጓል። እዘናይ ሃፀይ ኃይለ ሥላሴ ንብሎ ዘለና ስርዓት ወይ ድማ መንግስቲ ኣብ ልዕሊ ኤርትራ ዝተኸተሎ ጉጉይ አካይዳ ንውድቀቱ ቀንዲ ጠንቂ ነይሩ። የደርግ መንግስት የኤርትራን ጥያቄ ለመፍታት የሄደበት ሂደት ለውድቀቱም ትልቅ አስተዋጽኦ አድርጓል። ከምኡውን እቲ ደርጊ ዝበሃል ስርዓት እውን ኣብ ልዕሊ ኤርትራ ዝተኸተሎ አካይዳ ንዕኡን ናብ ውድቀት መንገዲ እዩ መሪዕዎ። የኢህአዴግ መንግስት የኤርትራን ግንኙነት በሚመለከት የተከተለው አካሄድም ለራሱ ውድቀትም ትልቅ አስተዋጽኦ አድርጓል። እዚ ናይ ኢህአዴግ ዝበሃል ዘሎ ስርዓት ወይ ድማ መንግስቲ እውን ልክዕ ከምቶም ዝሓለፉ ስርዓታት ናይ ኢትዮጵያ ኣብ ልዕሊ ኤርትራ ዝተኸተሎ አካይዳ ንውድቀት አብጽሕዎ እዩ ክብል ካይ ይዛረባሎ። ከኤርትራ ጋር ያለን ግንኙነት ቀጥታ የብሔራዊ ደህንነት ኢሹአችን ነው ብቻ ሳይሆን ስለ ወደብ ስለምናነሳ ስለ ግንኙነት ስናነሳ ፕላስ ስለ ኤርትራ መንግስት ባህሪም ስናነሳ የሚታየው ብቻ ሳይሆን ከታሪክ አንፃር የኤርትራን ጥያቄ የምንመልስበት ሂደት ከአጠቃላይ ህልውናችን ጋር ተያያዥነት ያለው መሆኑን አሱ ማድረግ ተገቢ ነው የሚል እምነት አለኝ። ልክዕ እዚ ሕጂ ዘሎ ስርዓታት እውን እቲ ኣብ ልዕሊ ኤርትራ ዝኸዶ ዘሎ አካይዳ ወይ ድማ ዝኸተሎ ዘሎ መንገዲ ካብቶም ዝሓለፉ ስርዓታት ናይ ስርዓታት ኢትዮጵያ ዝፍለ ኣይኮነን። እዚ ዕጫ እዚ ከዓ ከጋጥሞ ተኽእሎ ከም ዘሎ እውን ኣተንቢህሎም ኣሎ። ተወሳኺ ዝሃቦ ሓሳብ እንተዳ ነይሩ ድማ ብዛዕባ ጉዳይ ናይ ባሕሪ ዝምልከት እዩ። ዲፕሎማቲካሊ ብዙ ሰው ሂስትሪ ብቻ ይከራከራል። ወደብ ታሪካዊ ወደባችን ነው ይላል። 130 ሚሊዮን ህዝብ ታፍኖ መኖር አይችልም። ከፓስት ይልቅ ፕሬዘንት እና ፊውቸር ነው በጣም ጠንካራ ለሙግት ዛሬና ነገ ነው በጣም ጠንካራ። ወደብ አገልግሎት ይገባናል ነው ክርክራችን መሆን ያለበት። ኣብታ አጋጣሚ ድማ ከምዚ ንሰምዖ ዘለና ሰባት ሕሉፍ ታሪክ እናምፁ ክዛረቡ ትርጉም ዘለዎ ከም ዘይኮነ ንሎምን ወይ ድማ ንጽባሕን ኣተኪርካ ክትዛረብ ከለኻ እዩ እቲ ዝበለፀ 130 ሚሊዮን ህዝቢ ተዓፅዩ ክነብር የብሉን ክንብልን ከለና ብዛዕባ ናይ ወደብ እውን ክንዛረብ ከለና እቲ እነቕርቦ ክትዓት እንታይ ክኸውን ኣለዎ? ንሕና ወደብ ክንጥቀም ኣለና ዝብል ክኸውን ዘለዎ እምበር ንሕና ወደብ ዋንነት ኢልና ክንማጎት ክንክእል የብልናን ክብል እውን ኣብ መንግስታዊ ቴሌቪዥን ናይ ኢትዮጵያ ቀሪቡ ሓደ ምኽሪ ሂብዎም ኣሎ። ስለዚ እቲ ዋንነት ባሕሪ ዝበሃል ከም ዘየዋፅኦም ናብ ጥፍኣቶም ክመርሖም ምዃኑ ንእግረ መገዲ እውን ኣብርሂሎም ኣሎ። ፅቡቅ ብኣገባብ ወይ ድማ ብሕጋዊ ኣገባብ ኣይትጠቐም ዝበለካ ህዝብን መንግስትን የለን። ብሕጋዊ ኣገባብ ገንዘብካ ከፊልካ ክትጥቀም ትኽእል ኢኻ። በዚ ትኸድዎ ዘለኹም ኣካይዳ ግን ዋላ እቲ ብሕጋዊ ኣገባብ እውን እንተኾነ ክትረኽብዎ ኣይትኽእሉን ኢኹም። እኔ በእኔ በግል እምነት ፕሬዚደንት ኢሳያስ ከሄዱ በኋላ ኤርትራ እንደ ሀገር አይቀጥልም፣ ሊቀጥል አይችልም። ምንም ማቴሪያል የለውም ሀገርነት ለመቀጠል የሚያስችል የቀረው ማቴሪያል የለም። ለዛ ምን ያክል ዝግጅት ማድረግ አለብን የሚለው ዲፕሎማቲካሊም ኢኮኖሚካሊም ፖለቲካሊም ሬዲ መሆን መቻል አለብን። ፕሬዚደንት ኢሳያስ አፈወርቂ ኤርትራ ከም ሃገር ክትቅፅል ስለዘይትኽእል ክትወድቕ እውን ስለዝኾነት ንሕና ተዳሊና ክንፀንሕ ክንክእል ኣለና። ብፖለቲካዊ መዳ ይኹን ብዲፕሎማሲያዊ መዳ ይኹን ብኩሉ መልክዕ ተዳሊና ክንፀንሕ ክንክእል ኣለና። ሓንሳብ ኤርትራ ሰራዊት የብላን ብቕዓት የብላን ምስ ኢትዮጵያ ክትዋጋ ኣይትኽእልንያ ክብል ይፀንሕ እሞ
ኣብ መጨረሻ ከዓ ንሕና ፕሬዚደንት ኢሳያስ ኣፈወርቂ ክሞተልና ኢና ንፅበ ዘለና ምክንያቱ ንሱ እንድሕር ሞይቱ እታ ኤርትራ ትበሃል ከም ሃገር ስለ ዘይትቕፅል ሽዑ እቲ እንደልዮ ነገር ክንገብር ኢና ዛ ዓይነቱ መልእኽቲ እዩ ኣብ መጨረሻ መሓላሊፉ ብሕፅር ዝበለ እንተዳሪእናዮ ናይ ዓቕሊ ፅበት ዘረባ ወይ ድማ መደረ እዩ ኣብ መንግስታዊ ቴሌቪዥን ናይ ኢትዮጵያ መፂኡ ክዛረብ ክህተፍትፍ ሰሚዕናዮ ህዝቢ ኤርትራን መንግስቲ ኤርትራን ንኩናት ተበጊሱ ኣይፈልጥን እዩ ኩናት ኣይደልን እዩ ሰላም እዩ ዘድልየና እንተ ክንወርር ኢና እንተ ኩናት ክንከፍት ኢና ኢልኩም ጀሚርኩም ግን ከምቲ ኣቐዲምካ ዝገለፅካዮ እውን እቶም ዝሓለፉ ስርዓታት ናይ ኢትዮጵያ ምስ ኤርትራ ምስ ተላኸፍዮም ካብ ስልጣኖም ወሪዶም ንስኹም እውን ምስ ኤርትራ ስለ ዝተላኸፍኩም ምስ ዓቕምኹም ፈንጠርጠር ስለ ዝበልኩም ውድቀትኩም ቀሪቡ ምዃኑ ባዕልኻ ኣተንቢህካሎም ኣለኻ መእተሚኻን መዋፅኦኻን ጥራይ ኣዳሉ ታሪክ ንባዕሉ ክብል እዩ ዝደግም ዘሎ ኣብ ዝሓለፈ ዝነበረ ኣብ መንጎ ኤርትራን ኢትዮጵያን ዝነበረ ኩናት እንታይ መበገሲ ወይ ድማ ጠንቁ እንተዳኢልና ልክዕ እዚ ሕጂ ጌታቸው ረዳ ዝዛረበሉ ዘሎ ኤርትራ ከም ሃገር ንኸይትቕፅል ኤርትራ ንኸይትምዕብል በይና ክትምዕብል የብላን በይና ክትስጉም የብላን ሲንጋፖር ክንገብራ ኢና ይብልሎ እሞ ሲንጋፖር ክትከውን የብላን እዚ ክኸውን ዘይክእል እዩ እናበሉ እዮም እቲ ኣብ ልዕሊ ህዝቢ ኤርትራ ኩናት ከፊቶሞ ወይ ድማ ኣወጀሞ ንዑ መዘኻኸሪ ክኾነና ድማ ነዛ ቪድዮ እዚኣ ሓቢርና ንስማዕ እያ ኤርትራስ ሲንጋፖር ናይ ምግባር حساب يزي جيجا بمعركة ينتقم بمعركة ينبر بمعركة ينسرح فولي صبلتنا كلهم موت ده ترى موت تدرى وحيلي ناب إيكونومي خيروا سلستن كاسعوسي أبي إترا استفاد لنا إيكونومي قصاصات يجبر له يجدبات تسرح لنا منسيات أنكاس عيسنا وديبنا نابل معاتنا تومل لنا خمس بلش بروجكتات جميرنا زبل نيروم سلاز استيتو مكرة هنا زبل نمرأي خيرنا نيرنا مش شعبي عزنا ركب قدمنا حرفون يريو تو تدرى وعامم ناب إيكونومي عامي ملوات ليش نيروم يوم وزيتو شجر الفترة سلازي أجددها سقط فتيركا ناي إترات متات مرقات دليتات نيروم إترات مكوا هنا شعبيات متات مرقات دليت نيروم دو بس قيلو مخنياتي سبب زبال سبب بر توانا مخنيات ناي تويناتي هنا توانا مخنيات شعبيا بفلاي النساس إتراس سنغافور ناي مكبر حسب يزي جيجا بمعركة ينتقم بمعركة ينبر بمعركة ينسرح فولي صبلتنا كلهم موت ده ترى موت تدرى وحيلي ناب إيكونومي خيروا سلستن كاسعوسي ኣብ ተዘቕፅል መደብና ምስ ንሓልፍ ድማ ብፍላይ ወለዲ ኣብ ደገ ትርከቡ ኣብ ኤውሮፓ ይኹን ካልእ ክፍልታት ናይ ዓለም ትርከቡ ብዙሕ ጥንቃቐታት ክትገብሩ ከም ዘለኩም እተዘኻኽር ሕፅር ዝበለ ቪድዮ ኣላ እሞ እንታይ እዩ ዘጋጥም ዘሎ ብፍላይ ድማ ኣብ ህፃናት ነዛ ትስዕብ ቪድዮ ርኢና ካብኣ ክንመሃር ከዓ ተስፋ ንገብር ተረኺቦም ማለት እዩ ከም ዝርኦ ዘለና ኣብ ጀርመን ብጣዕሚ ኣዛራብ ዘሎ ብዚ ሚድያ ይኹን ወላ ፖሊሳይ ክሪሚናል ፖሊሳይ እዚ ነገር ዝሒዛቶላ ማለት እዩ እቲ ዝገርም ነገር ከምዚ ዓይነት ኣንሳይገ ፕሮፋይል ማለት እዩ ብዙሕ ሰብ ኣይግደሰሉን እዩ ሕጂ ኣነ ብወገነይ ኣይተሓስቦን ኢኻ ተረኣኻ ግን ካብ 9 እስካብ 12 ወርሒ ብ15,000 ከምዝሽየጥ ገለገለ ሰባት ስዑ ብውሽጢ ፅሒፎም ነቶም ሰባት ከመይ ኣበይ ክንወስዶም ንኽእል ገለገለ ዝብል መረጋገፂ እውን ስክሪንሻት ሒዞም ማለት እዩ ናይ ብሓቂ ክወስዶም ከም ዝኽእሉ እንቶም ቆልዑት ወይ ኣብ ጣልያን ወይ ከዓ ኣብ ፈረንሳ መፅኦም ሓቢሮሞ ማለት እዩ ብጣዕሚ ዝገርም ኣይሮኖ ኣብ ከመይ ዓይነት እዋን ኢና ዘለና ሕጂ ካብ ብዙሕ ኣንሳይ ገዚኣ እያ ነይራ 9 እስካብ 12 ወርሒ 74 ቁመት እዩ ዝኸውን ዘሎ ዋጋ ከዓ 15,700 ናብ ታሕቲ ንህለ ማለት እዩ ብጣዕሚ ዝገርም ኣነ እንድዒ ገሪምኒ ሕማቅ እዋን ኢና ዘለና ብዝኾነ ኮይኑ ምጥንቃቕ ዝመስልዎ የለን ወላ ብዝኾነ ነገር ሕጂ ኣብዛ ቤንትሲ ኣይ ቲንክ ሓደ ክልተ ደቂ ኣንስትዮ እየን ረኺበንኦ ከምዚ ክስታይ ክብላስ እንሻሎ ብዙሕ ሰብ ኣይሰብልኒ ንጠንቀቕ ደቅና ንጠንቀቕ ብዙሓት ቆልዑ እዮም ዝጠፍዩ ብዛ ዓዲ እሞ ከምዚ ገይሮም ይሸጥዎም ዘሎ ማለት እዩ ዋይ ጉድ እኳ እዩ በስመ ኣብ ንሎሚ ኣዳሊና ዝነበርና ሕፅር ዝበለ መደባት ነዚ ዝተኸታተልኩሞ ይመስል ነይሩ ኣብ ቀፃሊ ብካልእ ፍልይ ዝበለ መደብ ክሳብ ንራኸብ ኣብዚ ዘለኹሞ ሰላምን ጥዕናን ንዓኹም ይኹን ነባት ሚድያ